بسنكتهم أمريكا أبلوس أنجلوس تلعلو بارعات حاوي قصر قدايات إسان 4 كم زبصحن كالوت 16 سبات دهايوم كم زي ترخبن تغليصو كيلاتات تنبيا كونتات أير كاليفورنيا اتم أبكابي لوس أنجلوس سكف بارع ጫካ ዘስዓቡ ብርቱዓት ነፋሳት ኣብዚ ሰሙን ውን ዳግመይ ክልዓሉ ተጽቢት ከም ዘሎ የጠንቀቁ ኣብዝዋን ሰራሕተኛታት መጥፋእቲ ሓዊ ሰለስተ ባርዕ ጫካታት ኣብ ምቁጽጻር ገስጋስ ኣርዮም እዮም ሰበስልጣን እቲ ኣብ መወዳእታ ዝሓለፈ ሰሙን በተዛማደ ሃዲኡ ዝነበረ ዕዕናዊ ደረቕ ነፋሳት ሳንታ ኣና ካብ ሰንበት ምሸት ክሳብ ረቡዕ መሊሱ ክልዓል ምዃኑን ክሳብ 96 ኪሎ ሜትር ኣብ ሰዓት ዝበጽሕ ፍጥነት ዘለዎ ነፋስ ክህሉ ከም ዝኽእልን ኣጠንቂቖም ኣለዉ እቲ ነፋስ ቅድሚ ምብራኹ ዝርግሕ ናይቶም ኣብ ተጻረርቲ ጫፋት እታ ከተማ ዝነዱ ዘለዉ ዕዕናውቲ ባርዓት ሓዊ ፖሊሳደስን ኢታንን ደው ኣምባል ገለ ምዕባለታት ተራእዩሎ ኣብቲ ከባቢ ዝርከቡ መጥፋእቲ ሓዊ ካብ ካልኦት 8 ግዝኣታት ከምኡውን ካብ ካናዳን ሜክሲኮን ብዝመጹ ሰራሕተኛታት ይሕገዙ ኣለዉ ካብቶም ብሰንኪ ዝባርዕ ጫካ ዝሞቱ እቶም 16 ኣብቲ ባርዕ ሓዊ ኢታን ዘጋጠመሉ ክኾኑ ከለዉ 8 ድማ ብፖሊሳደን ዝሞቱ እዮም ኣብ ከባቢ ሎስ አንጀለስ ካልኦት 3 ባርዕ ሓዊ ይቕጽሉ ኣለዉ እቲ ዝዓበየ ባርዕ ግና ባርዕ ፖሊሳደስ ኮይኑ ልዕሊ 23000 ሄክታር መሬት ኣቃጺሉ 11 ሚእታዊ ድማ ተዓጊቱሎ ባርዕ ኢታን ካልኣይ ዝዓበየ ኮይኑ ልዕሊ 14000 ሄክታር ኣቃጺሉ 27 ሚእታዊት ካብ ገስጋሱ ኸኣ ኣብ ምቁጽጻር ከኣቱ ተኻኢሉሎ ሳልሳይ ባርዕ ዝኾነ ባርዕ ሃርስት ድማ 799 ሄክታር እኳ ተቃጸለ ኣብ ዝዋን ዳርጋ ሙሉ ብምሉእ ተዓጊቱ ይዝርከብ እቲ ኣብ ዝሓለፈ ሰሙን ዝጀመረ ባርዕ ጫካ ኣብ ታሪኽ ኣሜሪካ ካብቶም ዝኸፍኡ ባርዓት ሓዊ ከም ዝኾነ ይገልጽ ተመለ ሰንበት ኣኩዌዘር ዝተባህለ ትካል ትንበያ ብሕቲ ካብቲ ባርዕ ሓዊ ዝስዕብ ፋይናንሳዊ ከሳራታት ካብ 250 ቢልዮን ክሳብ 275 ቢልዮን ዶላር ክኸውን ከም ዝኽእል ገሊጹሎ ሰራሕተኛታት መጥፋእ ሓዊ ነቲ ዝዓበየ ባርዕ ምቁጽጻር ክጅምሩ ክኽእሉን ከለዉ ሰብ መዝግን እቲ ዳግም ዝለዓል ዘሎ ነፋስ ዕዕናዊ ኩነታት ነፋስ ክኸውን ከም ዝኽእል ኣጠንቂቖም እዮም እዚ ድማ ሙሉእ ሎስ አንጀለስ ንሓደጋ ሓዊ ከየቃልዕ ዘስግእ እዩ ተባሂሉ ኤርትራን ዘይተፈልጠ እዋን ኣብ ትሕቲ ቀይዲ የእትያቶም ጽንሐት 4 የመናውያን ገፈፍቲ ዓሳ ናብ ዓዶም ከም ዝመለሰት መስሑቲ ቅርብ ዘለዋ ሳባኔት እትበሃል ናይ የመን ማዕከን ዜና ሓቢራ እታ ማዕከን ዘርጊሓቶ ኣብ ዘላ ዜና እቶም 4 የመናውያን ገፈፍቲ ዓሳ ኣብ ከባቢ ደሴት ሓንሽ ይገፉ ኣብ ዝነበሩሉ እዋን ብሓይሊ ባሕሪ ኤርትራ ኣብ ትሕቲ ቀይዲ ከም ዝኣተውን ዘይተወሰነ እዋን ድማ ኣብ ዝተፈላለዩ ኣብያተ ማእሰርቲ ኤርትራ ድሕሪ ምጽናሕ ሎሚ ናብ የመን ተመሊሶም ምህላዎም እዮም እታ ማዕከን ገሊጻ ዘላ እቶም ካብ ኤርትራ ድሕሪ ፍናዎም በአልኹኻ እትበሃል ሑቲ ብዝቆጻጸራ ኣፍ ደገ ባሕሪ ዘለዋ ንእሽተይ ዓዲ ናብ የመን ዝተመልሱ ገፈፍቲ ዓሳ ኣብቲ ኣብ ከባቢ ደሴት ሓንሽ ብናይ ኤርትራ ሓይሊ ባሕሪ ትሕቲ ቀይዲ ዝኣተውሉ እዋን እቲ ዝነበሮኦም መራኽብን ንብረቶምን ከም ዝተሃገረ እዮም ገሊጾም ንኣልኹኻ ዘመሓድር ብሑቲ ዝተመደበ ኣምጀድ አልዑመይሲ ዝበሃል በዓል ስልጣን ንምምላስ እዞም ብኤርትራ ተቐይዶም ጸንሑ ገፈፍቲ ዓሳ ኣመልኪቱ ኣብ ዝሃቦ መግለጺ ነቲ ብተደጋጋሚ ሓይሊ ባሕሪ ኤርትራ የመናውያን ገፈፍቲ ዓሳ ኣብ ትሕቲ ቀይዲ ወለ ዘሎ ሰጉምቲ ድሕሪ ምኹናን ማሕበረሰብ ዓለምን ናይ ሰብኣዊ መሰላት ተካላትን ምንቲ የመናውያን ገፈፍቲ ዓሳ ከጣበቃ ጻውዒት ያቕሪቡ እዚ ኣብቲ ከባቢ ከም ማሕዳር ዝተመደበ ናይ ሑቲ በዓል ስልጣን እቶም ገፈፍቲ ዓሳ ኣብ ኤርትራ ኣብ ጸንሑሉ እዋን ኣብ ከቢድ ኩነታት ነይሮም እዮም ክብል እንከሎ እቲ ዝተታሕዘሉ ከባቢ ድማ ማያዊ ግዝኣት የመን ክብል እውን ገሊጽ እዩ ከም ዝከር ቅድሚ ሕጂ እውን ኣብ ዝተፈላለዩ እዋን ኤርትራ ንክል ማያተይ ጥሒሶም ዝበለቶም የመናውያን ገፈፍቲ ዓሳ ኣብ ትሕቲ ቀይዲ ክትኣቱ ጸንሐት ኮይና ኣብ ዝተፈላለዩ እዋን ድማ በብጉጅለ ናብ ዓዶም ክትመልሶም ጸኒሓያ ይኹን እምበር ብወገን ኤርትራ ብዛዕባ ምትሓስ ኮነ መፍታሕ የመናውያን ገፈፍቲ ዓሳ ይኹን ብወገን የመን ዝቐርብ ወቀሳታት ኣመልኪቱ ዝኾነ ሓበሬታ ኣይወሃብን እዩ ኣብ ኢትዮጵያ ተደጋጋሚ ምንቅጥቃጥ ምድሪ ሕጂውን ኣብ ክልላት ዓፋር ኣምሓራን ኦሮሚያን ይቕጽል ከም ዘሎ ውድብ ጥዕና ዓለም ኣብ ዘውፅኦ ሓበሬታ ገሊጹ ውድብ ጥዕና ዓለም ኣውፂኡ ኣብ ዘሎ ሓበሬታ ካብ ዕለት 8 ክሳብ ዕለት 10 ጥራይ 18 ምንቅጥቃጥ ምድሪ ኣብ ኢትዮጵያ ከም ዝተሰምዐ ከገልጽ እንከሎ ክብደት ናይዞም ዘጋጠሙ ምንቅጥቃጣት ምድሪ ድማ ካብ 4.4 ክሳብ 5.5 ማግኒቲዩድ ዓቐን ከም ዘለዎም ይሓቢሩ እቲ ውድብ ነዚ መግለጺ ዝህብ ዘሎ ብሰንኪ ምንቅጥቃጥ ምድሪ ዝተመዛበሉ
እተን ዝተጎድኡን ወልቀ ሰባት ንምክንኻን ጻዕርታት ይገብር ምህላው ዕላዋ ኣብ ዝገበረሉ ዋንዮ ወደብ ጥዕና ዓለም ኣብ መግለጺኡ ምስቲ ካብ ዕለ 8 ክሳብ ዕለት 10 ናይ ዝወርሒ ኣጋጢሙ ዘሎ 18 ዝበጽሕ ምንቅጥቃጥ መሬት ኣብ ኢትዮጵያ ኣብ ዝሓለፈ ሓጺር እዋን ተደጋጋሚ ምንቅጥቃጥ መሬት ካብ ዝስማዕ ትሒዙ ብድምር ብዝሒ ዘጋጠመ ምንቅጥቃጥ መሬት ናብ 50 በጺሑ ምህላው ገሊጹ ክሳብ ሕጂ ካብዞም 50 እቲ ዝኸበደ ተባሂሉ ኣጋጢሙ ዘሎ 5.8 ማግኒቲዩድ ዓቐን ዘለዎ ኮይኑ ክሳብ 10 ኪሎሜትር ዕምቆት ዘለዎን ኣብ ዳፈን ዝበሃል ጎቦታት ዝበዝሖ ከባቢታት ዘጋጠመን ምዃኑ ገሊጹ ብሰንኪ እዚ ኣብ ክልላት ዓፋር ኣምሓራን ኦሮምያን ዘጋጥም ዘሎ ተደጋጋሚ ምንቅጥቃጥ መሬት ዝፈረሰ ኣባይቲ ትካላት ጥዕናን መንገድታትን ከም ዘሎ ከምኡ ድማ ከሰም ዝበሃል ናይ ሽኮር ትካል ከፊላዊ መጉዳእቲ ከም ዝበጽሖ ሓቢሩ እዩ ኣብ ህዝቢ ድማ ኣስታት 80,000 ዝበጽሕ ህዝቢ ብሰንኪ እዚ ዘጋጥም ዘሎ ምንቅጥቃጥ ምድሪ ከም ዝተጸለወ ክሕብር እንከሎ 30,000 ዝበጽሑ መረበቶም ገዲፎም ናብ ካልእ ቦታ ክጉዕዙ ከም ዝተገደዱ ገሊጹ ኣብዚ እዋን ከዓ ወደብ ጥዕና ዓለም ነዞም በዚ ምንቅጥቃጥ ምድሪ ዝተሃስዩ ወገናት መግቢ ከምኡ ድማ መጽለሊ ኣብ ምቕራብ ይሰርሕ ምህላው እዩ ዝሕብር ሸምገልቲ ማእከላይ ምብራቅ ኣብ ጉዳይ እስራኤልን ሓማስን ዝዝትሉ ናይ መወዳእታ ሰነድ ከም ዘቕረቡ ሮይተርስ ሓቢሩ ኣብቲ ብመንጎኘት ኣሜሪካን ቀጠርን ግብፅን ኣብ ዶሓ ቀጠር ዝካየድ ዘሎ መስርሕ ላዕለዎት ሰብ መዚ እስራኤልን መሪሕነት ፀጥታ ሃገራትን ተራኺቦም እዮም ልኡኻት ሓማስን እስራኤልን ኣብ ዶሓ ነቲ ሰነድ ከም ዝተቐበልዎ ዘመልከቱ ሸምገልቲ ኣብ ውሽጢ 24 ሰዓታት ኣብ ተስፉ መደምደምታ ክበጽሑ ከም ዝኽእሉ ኣመልኪቶም ኣለዉ ሰብ መዚ እስራኤል ነቲ ቀሪቡ ዘሎ ንጥፊ ሓማስ እንተተቐቢሎሞ ነቲ ጉዳይ ኣብ ሓደ ምዕራፍ ክበጽሕ ከም ዝኽእል ይዛረቡ ኣብቲ ጉዳይ ቅርበት ዘለዎም ፍልስጤማውያን በተመሳሳሊ ዘለዎም ተስፋ ገሊጾም ኣለዉ በሰንበት በቴሌፎን ምስ ቀዳማይ ሚኒስትር እስራኤል ቤንያሚን ናታንያሁ ዝተዘራረበ ፕሬዝዳንት ኣሜሪካ ጆ ባይደን ኣብ ቃዛ ህጹጽ ምቁራጽ ተጻቦታትን መፍትሕ ጅሆ ተታሒዞም ዘለዉ እስራኤላውያንን ወዓል ሕደር ዘየድልዮ ጉዳይ ምዃነ ገሊጹ ፍሉይ ልኡኽ ዝመጽእ ምሕዳር ዶናልድ ትራምፕ ኣብ ማእከላይ ምብራቕውን ናብ ዶሓ ተጓዒዙ መሰብ መዚ ቀጠር ግብፅን ድሕሪ ድማ እስራኤልን ተዘራሪቡላ ድሕሪ 1200 እስራኤላውያን ዝቐተለ ሃንደበታዊ መጥቃዕቲ ሓማስ ኣብ ወርሒ ጥቅምቲ ዕለ 7 2023 ዛጌት ኣስታት 46,000 ፍልስጤማውያን ኣብ ቃዛ ተቐቲሎም ምህላዎም ሰብ መዚ ፍልስጤም ይገልጹ ኣሜሪካ ቀጠርን ግብፅን ንሽምግልና ንኣስታት 1 ዓመት ዝገበርኦ ፈተነ ዛጌት ከይቀንዐ ይጸኒሑ ኣመንጎ ቻይናን ሩስያን ዝካየድ ንግዲ ዝሓለፈ ዓመት ኣብ ዝለዓለ ጠርዚ ከም ዝበጽሐ ብሶኒ ዝወፀ ወግዓዊ ኣሃዝ ሓቢሩ እዚ ምዕራባውያን ኣብ ልዕሊ ሩስያ እጋዳታት እንተገበሩውን ኣመንጎተን ሃገራት ድልድል ቆጠባዊ ምትእስራት ከም ዘሎ ዘርኢ ክብል ከዓ ጸብጻብ ኣገልግሎት ዜና ፈረንሳይ ይሕብር መሰረት ምምሕዳር ጉምሩክ ቻይና ብሶኒ ዝወፀ ሓበሬታ ኣብ ዓመት 2024 ምስ ሩስያ ዝተኻየደ ንግዲ ሓዊሱ ብድምር ናብ ውሽጢ ሃገር ዝኣተወን ዝተሰደን 244.8 ቢልዮን ዶላር በጽሕሎ ኣብ 2023 እዚ ኣሃዝ 240.1 ቢልዮን ዶላር ነይሩ ኩናት ሩስያን ዩክሬንን ካብ ዝውላዕ ነድሓር ኣመንጎ ቻይናን ሩስያን ዘሎ ፖለቲካውን ቆጠባውን ምትእስሳር ይዓምቕ እዩ ዘሎ ኣሜሪካን ምዕራባውያንን ነቲ ወራር ብስፍሓት ብምኾናን ኣብ ልዕሊ ሩስያ እጋዳታት እኳ እንተንበራ በንጻሩ ኣብ ትቕልብላው ንርእሳ ዘይሻራዊት ምዃና ትገልጽ ቻይና ንወራር ሩስያ ንዩክሬን ኣይኮነነትን እዚ ከምዚ ኢሉ እናሃለወ 2024 ኣመንጎተን ካብ ዓለም ዝዓበየ ቆጠባ ዘለወን ቻይናን ኣሜሪካን ንግዳዊ ርክብ ናብ 3.7 ሚታዊት ብምዕባይ 688.3 ቢልዮን ዶላር ከም ዝበጽሐ ሓበሬታ ጉምሩክ ቻይና ይገልጽ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንራኸብ ሰላም ንዓኹም